ኢራን ሎም ኣንቲ ዓብይ መጥቃዕቲ ፈፂማ ኣላ። እዚ ዝፈፀሞት መጥቃዕቲ ድማ ብሚሳይል እዩ። ኣብ እስራኤል ዝነበረ ናይ ጦር ካምፕታት ናይ ኣሜሪካ ክትወቅዕ ከም ዝኽኣለት ድማ ሓቢራላ። ዘቢሉ ድማ ኣሜሪካ ኣብ ዓብይ ጭንቂ ትርከብ። እዚ ዝገበራ ምክንያት ድማ እዚ ናይ ባሕሪ መንገዲ እስካዕ ከዚ ኣይተኸፈተን። እቲ ናይ መሳርያታት ተጓዓዘሉን ነዳጅ ተምፀሉን ነበረት ናብ ዓዳ እዚ መንገዲ እስካብ ተዓፀየ ድረስ ምንም ዓይነት ቀረብ ናይ ምግብን ናይ ነዳጅን ክትረክብ በዘይ ምኽኣላ ድማ ዓብይ ጭንቀት ፈጢሩላ ኣሎ። ዘቢሉ ድማ እተን 19 ሃገራት ድማ ኣብ ዓብይ ጭንቀት ተረኺበን ይርከባ። እዚ ድማ ኣሜሪካ ዳፍቲ ውግእ እዚ ኢልክተኣትያ ብግዲ ኣለክን ክትብል ክኢላላ። ግን ኢራን ዝሰዶ ዘላ ሚሳይላት ማለት እዩ ብጣዕሚ ዘፍርሕን ሓደጋን ዝኾነ ዝከብፅሕ ዝኽእል ብምዃኑ እተን 19 ሃገራት ኣብ ዓብይ ውሳነ ይርከባ። እዚ ውሳነ እዚ ድማ ናፍቲ ውግእ ንክተኣቲ ወይ ደሞ ንክኣትያ እየን እናሓበራ ዝርከባ። ይኹን ዳኣ እምበር ኢራን ትገብሮ ዘላ ናይ ሚሳይል መጥቃዕቲ ኣብ ማንኛውም ዓዲ ወይ ደሞ ሃገር ተራእዩ ስለዘይፈለጥ ብጣዕሚ ፈሪሖም ይርከቡ። እስካዕ ከዚ እተን ዝመፃ መራክብ ማለት እናቃፀለተን ትርከብ። ከምቲ ትሪእዎን ዘለኹም እተን ብሙሉአን ክሓልፋ ዝደለያ መራክብ በዘይ ፈቃዳ ክሓልፋ ከም ዘይኽእላ እውን ተናጊራላ። እተን ብግዲ ወይ ደሞ ብሓይሊ ክንሓልፍ ኢና ዝበላ ደሞ ብሙሉአን ከም ዘውደመትን ወይ ደሞ ከም ዘቃፀለትን ደሞ ሓቢራላ። ዘቢሉ ደሞ እቶም ሃፋትም ወይ ደሞ ቢልዮነራት ዝበሃሉ ሰባት ንኢራን ክንምንዋ እዮም ፀኒሖም። ይኹን ዳኣ እምበር ኢራን ምንም ዓይነት መንገዲ ምንም ዓይነት ነዳጅ ኣይሕልፍን እየ እስካብ ዝውግእ እዚ ኣብ ደለኽዎ ግዜ ከቋርፆ ኣብ ደለኽዎ ግዜ ደሞ ክጅምሮ እየ። ስለዚ እዚ ውግእ እዚ ናየ ጉዳይ እዩ ማንኛውም መርከብ ክሓልፍ የደሊ ኢላ ተዛሪባላ። እዚ ኣቢሉ ግን ፕረዚዳንት ትራምፕ ብዙሕ ዘረባታት እናተዛረበ ቀኒ እዩ ኢራን ምሳየ ዕርቂ ክትፍፅም እያ እንድሕር ዘይፈፂማ ዳኣ ክዋዓ እየ ካብቲ ዝረአየቶ ላብ 3 እጥፊ 4 እጥፊ ዝኸውን ክንደየናይ ሓይሊ ከም ዘለዋ ኣሜሪካ ክትርእያ ብዓይና ክብል ድማ ተዛሪቡሎ። እዚ ኣቢሉ እውን እተን ናይ ዓለምና ዓበይቲ ሶሻል ሚድያ ቢቢሲ ሲኤንን ዘበላ ዝዛረበኦ ዘለዋ ዘረባታት ግን ዘይኮነ ወንጃዕጃዕ እውን ሕሾት እውን ከም ዘለዎ እውን እናተረጋገፀ ዝርከብ እዩ። ምክንያቱም እቲ ሙሉእ ሓቂ ብዛዕባ ዓዲ ኣሜሪካ ትክክለኛ ምዃና እዮም ዘውርዩ ዘለዉ እምበር ኣብ ኢራን ምንም ዓይነት ሓቅነት ከም ዘየለ እናተዛረቡ ወይ ደሞ እናገለፁ ይርከቡ ነይሮም። ይኹን ዳኣ እምበር ጀነራል ናይ ኢራን መግለፂ ከም ዝሃቦ ድረስ ኣንሕና ውግእ ኣይንደልን ብሓይሊ ዝመፀና ነገር ግን ክንፈትሖ ኢና። ምክንያቱም ዓድና ቁፅሪ ሓደ እያ ድሕነት ህዝብና ደሞ ክንርኢና ዓድና ሓሊፍና ዝህወሉ ምክንያት የለን። እስላምነት ዝቕፅል እዩ ንድሕሪት ልጎሰና ኣይንደልን። መንገዛ ዓድና ደሞ ንግዘአሉ ግዴታ ኣይኮነን ኣንሕና ኣይንግዛእን ዓድና ብነፃነት ክንነብር እንደሊ ሃገር ኢና። ስለዚ ማንኛውም ይኹን ሰብ መፅኡ ወይ ደሞ ሃገር መፅያ ኣብ ዓድና ክትውንን ከም ዘይትኽእል ደሞ ክንሕብር ክብል ገሊፁ። ይኹን ዳኣ እምበር ኣሜሪካ ካብ ዝሃበታ መማረፅታት እተን 15 ዝኾና መማረፅታት ሂባተን ነይራ። ኢራን ግን ካብተን 15 5 ናይ ባዕላ መሪፃ እዘን ሕግዝታት እዚአን ተስማምዕ እየን እንተኾንኺ እቲ ውግእ ጠጠው ከብሎ እየ ክትብል ድማ ገሊፃ። እስካዕ ሀዚ እዘን 5 መማረፅታት ኣይገለፀተን እንታይ ምዃነን ግን 5 መምርሕታት ከም ዘውፀት ግን ባዕላ ሓቢራ ኣላ። እተን 5 እዚአን ክፍፅመ እንተኮይኑ ዕርቂ ክንፍፅምና ተዘይኮይኑ ግን ኣንሕና ኣብ ዝደለናዮ ግዜ ክነቋርፆ ኢና ኣብ ዝደለናዮ ግዜ ደሞ ክንቅፅል ኢና ውግእ ክትብል ኢራን ገሊፃ። ማእኸላት ቢቢሲ ከም ዝገለፅዎ እንተኮይኑ ግን እዚ ውግእ እዚ እንድሕር ዘይተቋረፀ ብዙሕ ናይ ፐርሰንት ኣብ ዓለምና ዝርከብ ናይ ምግብን ናይ ነዳጅን ጉድኣት ክበፅሕ ከም ዝኽእል ወይ ደሞ ቁልውላው ክበፅሕ ከም ዝኽእል እናገለፃ ይርከባ። ካብ 20% ካብ 100 ዝኣክል ናይ ዓለምና ነዳጅ ኣብ ኢራን እዩ ዝርከብ ወይ ደሞ ኣብቲ ባሕሪ መሻገሪ ብኡ ገይሩ ናብ ኣፍሪካ ይኹን ናብ ካሊእ ዓድታት ከኣቲ ዝኽእል ነዳጅ ነይሩ። ይኹን ዳኣ እምበር ኢራን ዓፅያቶ ስለ ዝትርከብ መብዛሕትአን ሃገራት ብጣዕሚ ኣብ ጭንቂ ይርከባ። እዚ ጭንቂ እዚ ደሞ ገይርዎ ዘሎ ነዳጅ ወሲኹ ምግቢ ናይ ቀረበ ምግቢ ይውስኽ ና ኩሉ ነገር ዓይነት ስለ ዝውስኽ ነዳጅ እንድሕር ዘየለ ዳኣ ብጣዕሚ እቲ ዝኸበደ ነገር ስለ ዝኸውን እዩ። እዚ ኣቢሉ እውን ኣብቲ ዓለም ቅልውላው እንታይ ጋጢሙ ዝብል ኣጥዒናን ኣስፊሕና ወይ ተሪእናዩ ደሞ ማእኸላት ቢቢሲና ሲኤንኤን ዝገልፅዎ ዘለዋ ሓደ ዘረባታት ዘስተውዕል ክሉ ነይሩ። እሱ ኣቢሉ እውን እዚ ውግእ እዚ ክቕፅል እዩ ኣይቋርፅን ክብል ደሞ እናገለፁ ነይሮም። ሳውዝ ኮርያ ወይ ደሞ ኪም ጁን ዝተባሃለ ናይ ኖርዝ ኮርያ ዝነበረ ሓላፊ ምስ ሳውዝ ኮርያ ውግእ ጀሚሮም ኣለዉ። እዚ ውግእ እዚ ድማ ባዕሉ እዩ ጀሚርዎ ኪም ጁን ማለት እዩ። እዚ ኣቢሉ ግን ሳውዝ ኮርያ ጥዑያት እዮም ነይሮም። ናይ ኖርዝ ኮርያ ዘሎ ሓያል መራሒ ግን ላብዚ ውግእ እዚ ናይ ምእታይ
ወይ ደሞ ናይ ምስታፍ ድሌት ከም ዘለዎ እናተረጋገፀ ይርከብ እዚ ዘገበሮ ምክንያት ደሞ ኣብዚ ሕፅር ዝበለ እዋናት ናይ ሚሳይል መወንጨፊ ሓደሽቲ ናይ ኒኩለር ቦታታት ዘለዎውን እናረአየ ነይሩ ኢራን ግን እስካዕ ኸዚ ዘይተረጋገፀ ዓብይ ነገር እናተናገረ ነይሩ ቢቢሲ ማለት እዩ ዘቢሉ ዘናገረውን ኒኩለር ኔዋዶ ልብል እዩ ኢራን ኒኩለር ኣይነበራን ይኹን ዳ እምበር ኒኩለር ልክትሰርሕ ወይ ደሞ እናፀዓረት ነይራ ዘቢሉ ግን ናይ እስራኤልን ናይ ኣሜሪካን ቤዝ ካምፒ ዝነበረ ዓብይ ብኣብ እስራኤል ማለት እዩ ክተቃፅሎ ኸኢላ እዚ ዓፅፋዊ መልሲ ክትህብ ዝኽኣለት እስራኤል ደሞ እቲ ትገብሮ ዝነበረት ናይ ኒኩለር መፍረይ ወይ ደሞ መዕበይ ዝነበራ ኢራን ማለት እዩ እስራኤል ክተቃፅሎ ኽኢላ ኣላ እሱ ጥራይ ይኾነን ናይ ነዳጅ ዝነበራ ቦታ ኣብ ኢራን ደሞ ክቃፀል ከም ዝኽኣለ እውን እናተረጋገፀ ይርከብ ማለት እዩ እሱ ጥራይ ይኾነ ኣብቲ ኢራን ዝወዓለ ደሞ ናይ ህዝቢ ዓብይ ናይ ኣፓርታማ ቦታ ዝነበረ ሰባት ዝነበሩ ላብ 600 ሰባት ዝኾኑ ከም ዝቆሰሉ እዩ ያው ከባቢ 24 ዝኾኑ ደሞ ሞይቶም ከም ዘለዉ እውን እናተረጋገፀ ይርከብ ትራምፕ ከም ዝሃቦ መልሲ ደሞ ያው ኣንስኻ ጥዑይ ዲኻ ኩሉ ደሞ ጠይቐሞ ነይሮም ትራምፕ ኣነ ጥዑይ ጥራይ ከይኮንኩስ ናይ ኣሜሪካ ትክክለኛ መራሒ እየ ክብል ደማ መሊሱሉ እሱ ጥራይ ይኾነን እዚ ናይ ዓለም ውግእ እዚ ከመይ ትሪኦ እቲ ትገብሮ ኣለኻ ጌጋ ኣይኾነ ኢልካ ትግምት ዶ ክብልዎ ተለዉ ኣነ ዝገብሮ ዘለኹ ጥቕሚ ኣሜሪካን ዝጠቕሚ ዓለም ዝጠቅም እዩ ኣብ ኢራን ዘለዉ ሰባት ተጨቂኖም እዮም ዝነብሩ ኣለዉ እሱ ጥራይ ይኾነን ኣሸበርቲ ዝበዝሕዋ ሃገር ስለ ዝኾነት እታ ሃገር ልምንፃህ እየ ዝፅዕር ዘለኹ ክብል ደማ ገሊፁ እዚ ብዙሓት ዘቆጥዐ ተግባር ደሞ መብዛሕትኦም ዘቆጥዖም ኣብ ሙስሊም ዘለዉ ኣከባቢታት እዩ ምክንያቱም ትራምፕ ላብቲ ዓዲ ተኣትዩ እቲ ናይ ሙስሊም ነገር ክቕንስ ከም ዝኽእል እዩ እናተረጋገፀ ዝርከብ ትራምፕ ደሞ ዓብይ ነገር ተናጊሩ ነይሩ መራሒ ሁን ኢሎም ነይሮም ግን ድሌት ስለ ዘይብለይ ኣነ መራሒ ክኾን ኣይደልን ክብል ደማ ተዛሪቡ ማለት እዩ ብጣዕሚ እቲ ዝሕፍር ደማ ዓብይ ዝተዛረቦ ነገር ኣነ መራሒ ክኾን ዝኽእል ናይ ኣሜሪካ ብቻ እየ ዓዶም ለውዓሎም ክመርሑ ዘይከኣሉ ኣነ ክመርሐሎም ኣይደልን እየ ባዕሎም ይምርሕዋ እቲ ዓዲ ክብል ኣነ ጥዑይ ክሰርሕና እቲ ህዝቢ ካብ ጭቆና ከውፅኦ እየ ዝደሊ እምበር ካሊእ ኣይደሊ ክብል ተዛሪቡ እዚ ይመስል ነርና ሎማዓንቲ ዜናታትና ማለት እዩ ከምዚኦም ዝበሉ ዜናታት ሒዘልኩም ክቐርብ ተኾይነ ግን ላይክ ሼር ሰብስክራይብ ምግባርኩም ኣይትረስዑ እዛ ቻናልና ነዕብያ ብሩኽ ለይቲ ይጎረልኩም